ሰላም ክቡራት ተኸታተልቲ ኤርትራያን ሜድያ ኔትወርክ፣ ንሎሚ ዝተሰናደአ ፍሉይን ህጹጽን ናይ ዜና ፈነወ ሒዝናልኩም ቀሪብና ኣሎና። ኣብዚ ናይ ሎሚ መደብና፣ ማእከላይ ምብራቕ ናብ ዝለዓለ ጥርዚ ናይ ኩለንትናዊ ኲናት ገጻ ተምርሕ ከም ዘላ ዘመልክት ኣዝዮም ሓደገኛታትን ህጹጻትን ሓደስቲ ወተሃደራውያን ምዕባለታት ብሰፊሑ ክንድህስስ ኢና። እዚ ኩሉ ኣገራምን ታሪኻውን ዜና ብዝርዝር ንምክትታል ክሳብ መወዳእታ ምሳና ክትጸንሑ ብኽብሪ ንዕድም። ክቡራት ተኸታተልቲ፣ ነዚ ናይ ሎሚ ሰፊሕ ጸብጻብና ካብቲ ትማሊ ለይቲ ኣብ ልዕሊ ሃገረ ኢራን ዝተፈጸመ ሰፊሕ ናይ እስራኤል ወተሃደራዊ መጥቃዕቲ ክንጅምር። ወተሃደራዊ ሓይሊ ምክልኻል እስራኤል ሎሚ ንግሆ ኣብ ዝሃቦ ወግዓዊ መግለጺ፣ ሓይሊ ኣየር እስራኤል ሙሉእ ለይቲ ኣብ ዝተፈላለዩ ከባቢታት ኢራን ዕላማታት ክወቅዕ ከም ዝሓደረ ኣረጋጊጹ ኣሎ። እዚ መጥቃዕቲ ብፍላይ ኣብ ልዕሊ ክልተ ስትራተጂካውያን ቦታታት ዘተኮረ እዩ ነይሩ። እቲ ቀዳማይ ዕላማ ኣብታ ብጽኑዕ እትሕሎ ርእሰ ከተማ ኢራን ዝኾነት ጣህራን ዝርከብ ማእከል ፍርያት ሚሳይላት እዩ ነይሩ። እዚ ትካል እዚ ነቶም ኢራን ኣብ ልዕሊ እስራኤልን መሻርኽታን እትጥቀመሎም ሚሳይላት ብሰፊሑ ዘፍሪ ዓብዪ ወተሃደራዊ ትካል ከም ዝኾነ እዩ ዝግለጽ። እቲ ካልኣይ ዕላማ ድማ ኣብታ ኣብ ማእከላይ ኢራን እትርከብ ከተማ ያዝድ ዝርከብ መፍረዪ ነቶግቲ ባሕሪ እዩ ተሃሪሙ። ኢራን ነዚ ነቶግቲ ባሕሪ እዚ ብፍላይ ንጸቢብ ባሕሪ ሆርሙዝ ንምዕጻውን ንንግዳዊ መራኽብ ዓለም ንምጥቃዕን እትጥቀመሉ ከም ዝነበረት ይፍለጥ። እስራኤል ነዚ ክልተ ስትራተጂካዊ ዕላማታት ምህራማ ንወተሃደራዊ ዓቕሚ ኢራን ንምድኻም ዝተገብረ ትልሚ ከም ዝኾነ ተንተንቲ ይገልጹ። እዚ ኣብ ልዕሊ ኢራን ዝተፈጸመ መጥቃዕቲ ጥራይ ኣይኮነን ንዞባ ማእከላይ ምብራቕ ዘናውጾ ዘሎ። ገማግም ባሕሪ እትርከብ ከተማ እስራኤል ዝኾነት ናታንያ ናይ ሮኬትን ትክን ሓውን ብንጹር ክረአ ሓዲሩ። እዚ ዝሕብሮ እንተሎ፣ ኢራን ወይ ድማ ደገፍታ ዝኾኑ ጉጅለታት ብኡ ንብኡ ናይ ሮኬታት መጥቃዕቲ ናብ እስራኤል ክፍንዉ ሓዲሮም ማለት እዩ። እዚ ተደጋጋሚ መጥቃዕትታት ንህዝቢ ማእከላይ ምብራቕ ኣብ ከቢድ ሻቕሎት ሸሚምዎ ይርከብ። ካብ ጉዳይ ኢራንን እስራኤልን ወጻኢ፣ እዚ ኲናት ናብ ካልኦት ሃገራት እውን ልሒሙ ኣሎ። ብመሰረት ሓበሬታ ማዕከን ዜና ናይ ሊባኖስ፣ ሎሚ ኣንጊሁ ወተሃደራዊ ሓይሊ እስራኤል ኣብ ርእሰ ከተማ ሊባኖስ፣ ማለት ቤይሩት፣ ብፍላይ ድማ ኣብቲ ማእከል ደገፍቲ ህዝባዊ ሓይሊ ሆዝቡላህ ዝኾነ ደቡባዊ ጫፋት ወይ ከባቢታት ዳህየ ሓያል ደብዳብ ነፈርቲ ኣካይዱ። እዚ መጥቃዕቲ ኣብቲ ከባቢ ዘሎ ትሕተ ቅርጺ ዘዕነወ ክኸውን ከም ዝኽእል ትጽቢት ይግበር። እዚ ድማ ነቲ ኣብ መንጎ እስራኤልን ሆዝቡላህን ዘሎ ወጥሪ ዝያዳ ዘጋድዶ እዩ። ብተወሳኺ ኣብ ወሽመጥ ዓረብ እውን ኩነታት ካብ ቁጽጽር ወጻኢ ይኸውን ኣሎ። ኣብ ሃገረ ኩዌት ዝርከብ ቀንዲ ንግዳዊ ወደብ ብድሮናት መጥቃዕቲ ከም ዝተፈጸሞ ተረጋጊጹ ኣሎ። በዓል ስልጣን ወደባት ኩዌት ሎሚ ኣብ ዝሃቦ ወግዓዊ መግለጺ፣ እዚ ብድሮን ዝተፈጸመ መጥቃዕቲ ኣብቲ ወደብ ሰብኣውን ንዋታውን ዕንወት ከም ዘውረደ ኣረጋጊጹ ኣሎ። ይኹን እምበር፣ ክሳብ ሕጂ ብዛዕባ መንነት ዝሞቱ ወይ ዝቖሰሉ ሰባት ዝተዋህበ ሓበሬታ የለን። ሓደ ንግዳዊ ወደብ ከምዚ ዓይነት መጥቃዕቲ ዕላማ ምግባሩ፣ ኣብ መጓዓዝያ ነዳድን ንግድን ዓለም ከቢድ ጽልዋ ከም ዘምጽእ ቁጠባውያን ተንተንቲ የጠንቅቑ። ኣብ ጎረቤት ሃገር ዝኾነት ስዑዲ ዓረብ እውን ተመሳሳሊ ሻቕሎት እዩ ዘሎ። መንግስቲ ስዑዲ ዓረብ ትማሊ ለይቲ ሓያሎ ተወንጨፍቲ ድሮናት ኣብ ልዕሊ ክሊ ኣየሩ ከም ዝኣተዋን ከም ዘፍሸለንን ሓቢሩ። እዚ ድማ እቲ ግጭት ናብ ብምሉእ ሃገራት ባይቶ ምትሕግጋዝ ወሽመጥ ይሰፍሕ ከም ዘሎ ዘነጽር እዩ። ነዚ ኩነታት ንምቁጽጻር ወይ ንምግጣም ድማ መንግስቲ ኣሜሪካ ዓብዪ ወተሃደራዊ ምድላዋት ይገብር ኣሎ። ከም ጸብጻብ ጋዜጣ ዎል ስትሪት ጆርናል፣ ፕሬዝደንት ኣሜሪካ ዶናልድ ትራምፕ ናብ ማእከላይ ምብራቕ 10,000 ዝኾኑ ተወሰኽቲ ኣጋር ሰራዊት ንምስዳድ ብዕቱብ ይሰርሕ ከም ዘሎ ሓቢሩ። ክንድዚ ዝኣክል ዓቢ ቁጽሪ ዘለዎ ኣጋር ሰራዊት ናብቲ ዞባ ምውፋር ማለት፣ ኣሜሪካ ሰፊሕ ናይ መሬት ወራር ትዳሎ ከም ዘላን እቲ ኣብ ማእከላይ ምብራቕ ዘሎ ወጥሪ ናብ ሙሉእ ዝኾነ ኣህጉራዊ ኲናት ይቕየር ከም ዘሎ ዘመልክት ከቢድ ስትራቴጂካዊ ውሳነ እዩ። ክቡራት ተኸታተልቲ EMN፣ ናብቲ ዝዓበየን ኣዝዩ ሓደገኛን ዜና ክንሰግር። ሃገር ኢራን ሎሚ ነቲ ክሳብ ሕጂ ዝነበረ ዓለማዊ ሕግታት ኲናት ዝቕይርን ንህይወት ኣሽሓት ሰላማውያን ሰባት ኣብ ሓደጋ ዘውድቕን መጠንቀቕታ ኣውጺኣ። ብመሰረት ወግዓዊ ናይ ሓለዋ ሰውራ ኢራን ጽሑፍ፣ ሰላማውያን ሰባት ካብቲ ሓይልታት ኣሜሪካ ዝዓርፍሎም ከባቢታት ክወጹ ይጽውዕ ዝብል ህጹጽ ዜና ወጺኡ ኣሎ። ነዚ ብዝምልከት ሓለዋ እስላማዊ ሰውራ ኢራን ነቲ ኣብቲ ዞባ ዝርከቡ ሰላማውያን ሰባት ሓይልታት ኣሜሪካ ካብ ዝቕመጥሉ ከባቢታት ብህጹጽ ክወጹ ኣጠንቂቑ። ብተወሳኺ ቤት ጽሕፈት ርክብ ህዝቢ ማዕከን ዜና ታስኒም ኣብ ዘውጽኦ መግለጺ፣ ሓይልታት ኣሜሪካ ዝዓርፍሎም ከባቢታት ምእንቲ ከይጉድኡ ብቕልጡፍ ክወጹ ኣትሪርና ንመክር ክብል ብወግዒ ኣፍሊጡ። እዚ ማለት ኢራን ነዞም ቦታታት እዚኣቶም ብቐጥታ ከም ወተሃደራዊ ዕላማ ንምህራም ሙሉእ ምድላዋት ገይራ ኣላ ማለት እዩ። ነዚ ጉዳይ ዝያዳ ዘብርሆ ድማ ሎሚ ወተሃደራዊ ሓይሊ ኢራን ኣብ ዘውፅኦ ወግዓዊ መግለጺ ኣብ ሙሉእ ማእከላይ ምብራቕ ዝርከቡ ንኣሜሪካውያን ወተሃደራት ዘእንግዱ ሆቴላት ኣብዚ ምስ ኣሜሪካን እስራኤልን ዝካየድ ዘሎ ኲናት ከም ቀንዲ ዕላማታት ክውሰዱ ምዃኖም ብትሪ ኣጠንቂቑ። ወሃቢ ቃል ሓይልታት ሃገረ ኢራን ዝኾነ ኣቦል ፋዘል ሸካሪቺ ብመንገዲ ሃገራዊ ቴሌቭዥን ኢራን ኣብ ዝሃቦ ሰፊሕ መግለጺ ኩሎም ኣሜሪካውያን ናብ ሓደ ሆቴል ምስ ዝኣትዉ ካብ ናትና ኣረኣያ መርገጽን እዚ ሆቴል ሙሉእ ብሙሉእ ናይ ኣሜሪካ ወተሃደራዊ ንብረት ወይ ማዓስከር ኮይኑ እዩ ዝቑጸር ብምባል ዘሰንብድ መግለጺ ሂቡ። ኣቦል ፋዘል ሸካሪቺ ኣስዒቡ ኣሜሪካውያን ክሃርሙና እንከለዉ ኢድና ኣጣሚርና ደው ኣይንብልን ኢና። ግብረ መልሲ ክንህብ ከለና ኣብቲ ቦታ ኸይድና ክንሃርሞም ግዴታና እዩ ክብል ሆቴላት ዕላማታት ክኾና እየን ዝብል ወረ ኣረጋጊጽዎ ኣሎ። እዚ መርገጺ እዚ ንሙሉእ ሃገራት ማእከላይ ምብራቕ ብፍላይ ድማ ነተን ከም ዱባይ፣ ዶሓ፣ ሪያድ ዝኣመሰላ ብዓበይቲ ሆቴላትን ቱሪዝምን ዝልለያ ሃገራት ኣብ ከቢድ ስግኣት ሸሚምዎን ይርከብ። ነዚ ናይ ወተሃደራዊ ወሃብ ቃል ዘረባ ዝድግፍ ድማ ሚኒስተር ጉዳያት ወጻኢ ኢራን ዓባስ ትማሊ ሓሙስ ኣብ ዘውፅኦ መግለጺ ወተሃደራት ኣሜሪካ ኣብተን ሃገራት ማለት ባይቶ ምትሕግጋዝ ወሽመጥ ወይ ጋልፍ ኮኦፐሬሽን ካውንስል ዝርከቡ ሰባት ከም ሰብኣዊ ዋልታ ወይ ሂመን ሽልድስ ይጥቀሙሎም ኣለዉ ክብል ከቢድ ክሲ ኣቕሪቡ። ዓባስ ኣብ ማሕበራዊ መርበብ ኤክስ ኣብ ዘርግሖ ጽሑፍ ካብ መጀመርታ ናይዚ ኲናታት ሒዞም ወተሃደራት ኣሜሪካ ኣብተን ኣብ ሃገራት ወሽመጥ ዝርከባ ወተሃደራዊ ማዓስከራቶም ሃዲሞም ሕጂ ኣብ ህዝባውያን ሆቴላትን ኣብያተ ጽሕፈታትን ይሕብኡ ኣለዉ ብምባል ገሊጹ። እዚ ጻውዒት ዓባስ ንኹሎም ዋኒናት ሆቴል ኣብ ዞባ ማእከላይ ምብራቕ ንኣሜሪካውያን እንተ ደኣ ኣንጊድኩም ሆቴላትኩም ዕላማታትና ክኾነ እየን ዝብል መጠንቀቕታ ኣመሓላሊፉሎም። እዚ ሓድሽ ስትራቴጂ ኢራን ንሰላማውያን ህንጻታት ከም ወተሃደራዊ ዕላማ ምውሳድ ነቲ ኣብቲ ዞባ ማእከላይ ምብራቕ ዘሎ ወጥሪ መጋድቲ ከም ዝኾነ ብዙሓት ይሕብሩ። ሰላማውያን ሰባት ወትሩ ግዳያት ናይዚ ዘስካሕክሕ ኲናት ኮይኖም ከም ዘለዉ ርዱእ እዩ። ክቡራት ተኸታተልቲ፣ ኣብዚ ኩሉ ማዕበል ናይዚ ኲናትን መጠንቀቕታን ሓደ ፍሉይን ኣገራምን ተርእዮ ንማሕበራዊ መርበባት ዓብሊልዎ ውዒሉ ኣሎ። ከም ጸብጻብ ማዕከን ዜና ወርልድ ኢዝ ዋን ኒውስ፣ ኣብ ልዕሊ ሰማያት ከተማ ቴል ኣቪቭ ዝተራእየ በዝሒ ዘለዎ ጭፍራ ኳኳት ኣብ ማሕበራዊ መርበባት ሓበሬታ ዓቢ ሻቕሎትን ክትዕን ፈጢሩ ውዒሉ። እዚ ማእለያ ዘይብሉ ጸሊም ዕስለ ኳኽ ንሰማያት ቴል ኣቪቭ ምስ ሸፈኖ፣ ተቐማጦ ናይታ ከተማ ብቪድዮ እናቐረጹ ናብ ማሕበራዊ መርበባት ዘርጊሖሞ። ኣብ ማዕከን ዜና ወርልድ ኢዝ ዋን ኒውስ ከም ዝተጻሕፈ፣ እዚ ተርእዮ እዚ ኣብ ማእከል እዚ ዝካየድ ዘሎ ኲናት ብምምጽኡ፣ ብዙሓት ተጠቀምቲ ማሕበራዊ መራኸቢታት ከም ሕማቕ ምልክት ወይ ሕማቕ ተርእዮ ገይሮም ይወስድዎ ኣለዉ። ብተወሳኺ እውን፣ ዋላ እኳ ብስነ ፍልጠታዊ መዳይ ኣዕዋፍ ምጉዓዝ ወይ ድማ ማይግሬሽን የካይዳ እኳ እንተኾና፣ ገለ ሃይማኖታውያን ተንተንቲ ግን ነዚ ክስተት ምስ ቅዱስ ጽሑፋት እናተኣሳሰሩ ትንተና ይህብሉ ኣለዉ። ሰባት ኣብ ሰማይ ነፈርቲ ውግእን ሚሳይላትን ጥራይ ኣብ ዝጽበይሉ እዋን፣ ሰማይ ብጸለምቲ ኣዕዋፍ ክሽፈን ምርኣዮም ፍርሆም ዝያዳ ኣጋዲድዎ ኣሎ። ክቡራት ተኸታተልቲ ኤርትራውያን ሜድያ ኔትወርክ፣ ንሎሚ ሒዝናዮ ዝቐረብና ሰፊሕን ዕምቆት ዘለዎን ዜናዊ ጸብጻብ ነዚ ይመስል ነይሩ። ከምቲ ብሰፊሑ ዝተኸታተልናዮ፣ ዞባ ማእከላይ ምብራቕ ኣብ ኣዝዩ ተነቃፍን ሓደገኛን መድረኽ እዩ ዝርከብ። እስራኤል ኣብ ጣህራንን ሊባኖስን ዝፈጸመቶ መጥቃዕትን ናይ ኢራን ግብረ መልሲ ኣብ ልዕሊ ናታንያ፣ ክሳብቲ ኣብ ሊባኖስ፣ ኩዌትን ስዑዲ ዓረብን ዝተፈጸመ መጥቃዕትታት፣ ከምኡ እውን ትራምፕ 10,000 ወተሃደራት ንምስዳድ ዝገብሮ ዘሎ ምሽብሻብ፣ ኲናት ማእከላይ ምብራቕ ብቕልጡፍ የስፋሕፍሕ ምህላዉ የረድኣና። እዚ ኩሉ ግን እቲ ኢራን ንሆቴላት ማእከላይ ምብራቕ ከም ወተሃደራዊ ዕላማ ንምግባር ዝሃበቶ መጠንቀቕታን ሓለዋ ሰውራ ኢራን ንሰላማውያን ሰባት ንኽወፁ ዘመሓላለፎ ህጹጽ ጻውዒትን ንህይወት ኣሽሓት ንጹሃት ዜጋታት ኣብ ሓደጋ ዝሸመመ ታሪኻዊ ተርእዮ ኮይኑ ኣሎ። ነዚ ኩነታት ብቐረባ እናተኸታተልና ኣብ ዝመጽእ እዋናት ዝያዳ ሓበሬታ ክነብጽሓልኩም ምዃንና ክንገልጽ ንፈቱ። ምሳና ስለ ዝጸናሕኩም ብልቢ ነመስግን። ሰላም።